سينما سمري كابيزي رابيزي حيلنا للنار فلتت حبوز دست سلام زخبركم تخاتاتلتنا نلومي 24 مسكرم استدالوه تحستو سبورت حيزنا لكم قريبنا لنا سناي مكتتال ኤርትራዊ ሽወደናዊ አሌክሳንደር ኢሳቅ ጋንቱ ሊቨርፑል ንሳውዝሃምፕተን ክልተ በሓደ ብምስዓር ናብ ራብዓይ ዙር ከራብኦ ከባብ ዝሓለፈትሉ ናይ ሶሉስ ጸወታ ሾቶ ኣመዝጊቦ አሌክሳንደር ኢሳቅ ለውጢ ከምጽእ ኣብ ዝኽእለሉ ቁመና ዘለኹ ክብል ገሊጽሎ አሌክሳንደር ኢሳቅ ምስ ITV ስፖርት ኣብ ዝገበሮ ቃለ ምሕተት ዘደንቕዩ ናብ ሜዳ ተመሊሰ ቀዳመይቲ ሾቶ ያብ ዘመዝገብ ኩሉ ምስኡውን ዓወት ክረክብ ብምኽኣለይ ጽቡቕዩ ጽብቕቲ ምሸት ያኔራ ክብል ገሊጹ ቅድሚኡውን ከመዝግብ ዕድል ነይሩኒዩ ከማጥቃዓይ መጠን ሓደ ግዜ እንተስ ብሕመቕናትካ እንተስ በአጋጣሚ ዘምልጠካ ዕድላት ኣሎ እቲ ኣገዳስ ነገር ግን ነቲ ዝሓለፈ ረሲዕኻ ነቲ ዝቕጽል ዕድል ድሉ ምዃኑ ክብል ገሊጹ ኣብ እምሮይ ነገራት ከም ዝሰምሩን ዕድላት ምዝረክብ ድማ ናብ ሸቶ ክቕይሮም ከም ዝኽእል ሙሉእ ተኣማንነት ኣለኒ ክብል ተወሳኺ መግለጺ ሂቡ ብዛዕባ ኣብ መወዳእታ ሰሙን ካብ መጀመርታ ንምስላፍ ድሉ ምዃኑ ኣብ ዝተሓተተሉ እዋን ጽቡቕ ይስምዓንሎ ዝተጻወትክዎ ነፍስ ወከፍ ጸወታ ኣዝዩ ይሕግዘንን ናብ ዝሓሸ ኣካላዊ ብቕዓት የእትወንን ኣሎ ክብል ገሊጹ ብዛዕባ እቲ ናይ ኢኪቴኬ ብቐይሕ ካርድ ምስጓጉ ኣብ ዝተሓተተሉ ድማ ኣነ ርግጸኛ ኣብቲ ህሞት ብጫ ካርድ ከም ዝነበሮ ኣይተገንዘበን ሓደ ግዜ ወሳኒ ሸቶ ምስ ተመዝግብ ኣብ ስምዒት ስለ ትጸንሕ ብርግጽ ከምዚ ዓይነት ፍጻሜ ከጋጥም ንቦርዩ زحزن ነገር ድማዩ ክብል ገሊጹ አጥቃዓይ ክለብ ሊቨርፑል ኢክቴክ ኣብ 85 ደቂቕ መዓወቲት ሸቶ ምስረኸበ ኣብ ስምዒት ሓጎስ ተዋሒጡ ማሊኡ ብምውጽኡን ንደገፍቲ ሊቨርፑል ብምርኣይን ሓጎሱ ገሊጽዩ ንሱ ነዚ ብምግባሩ ናይ መጠንቀቕታ ካርድ ማለት ብጫ ካርድ ከም ዝረክብ ይፈልጥ መንባሩን እዚ ድማ ክኸፍሎ ዝግብኦ ዋጋ ምዃኑ ሕጉስ መንባሩን ኣይተጠራጠረን እቲ ዝረስዖ ዝመስል ግን ከም ዝቅድም ምግባሩ ቀዲሙ ብጫ ካርድ ተመዝጊብዎ መንባርዩ እዚ ብቀይሕ ካርድ ካብ ሜዳ ምስጓግ ድማ ኣብቲ ናይ ቀዳም ጸወታ ፕሪሚየር ሊግ ምስ ክሪስታል ፓላስ ከም ዝእገድ ገይርወሎ እዚ ድማ እቲ ንሱን መሰለፊ ቦታ ዝቃለሶ ዘሎ አሌክሳንደር ኢሳቅ ናብ ሙሉእ ብቕዓቱ ኣብ ዝምለሰሉ ዘሎ እዋን ስለ ዝኾነ ዘይተደለየ ክብል ስሎት ገሊጽዩ ኢክቴክ ለይቲ ሰሉስ ኣብ ማሕበራዊ መራኸቢታት ይቕሬታ ሓዲትሎ ኣብዚ ኣብ ሜዳና ኣብ ዝገበርክዎ ናይ መጀመርታ ጸወታ ዋንጫ ካራብኦ ንጋንታይ እትዓውት ሸቶ ብምምዝጋበይ ኣዝየ ሕጉስ ክብል ገሊጹ ስምዒተይ ተቋጻጺሩኒዩ ንኹሉ ቤተሰብ ሊቨርፑል ይቕሬታ ይሓትት ነቶም ኩሉ ግዜ ዝድግፉና ደገፍትን ነዞም ብጾተይ ብዛዕባ ዝዓወት የመስግን ብምባል ወሲኹ ገሊጹ እንተኾነ ግን አሰልጣኒ ሊቨርፑል አርነ ስሎት ድሕሪ ጸወታ ብዝሃቦ ርእይቶ እቲ ኩነታት ከም ዘገረሞ ገሊጹ እቲ ጉዳይ ካልኣይ ብጫ ካርድ ስለ ዝኾነ ጥራይ ዘይኮነስ ወላ ሓንቲ ብጫ ካርድ ዘይብልካውን እንተኾነ እዚ ዕሽነት ይክብል ናይ ኢኪቴኬ ፍጻሜ ገሊጽዎ ምናልባት ኣነ ሓሳበይ ናይ ቀደም ክኸውን ይኽእል እዩ ግን ኣነ እውን ገለ ሸቶታት መዝጊበ ብናቱ ደረጃ ክዛረብ ኣይደልኔ ግን ጌረየ ሰለስተ ተጻወት ተሓሊፈ ወላ እንተ ዘእትዋ ሽዑ እዚ በኣይ ዝተመዝገበዩ ክብል ይኽእል ከምታ ናይ ሎም ምሸት ሸቶ እንተ ዘመዝግብ ግን ምልሲለ ፌዴሪኮ እዝናትካዩ ጽቡቕ አሲስት ጽቡቕ ጉያ ኣነ ብዙሕ ኣይሰራሕኹን እሞ ቴንኪው ምበልክዎ ምናልባት እዚ ናይ ቀደም ሓሳብ ዘለኒ ስለ ዝኾንኩ ክኸውን ይኽእል እዩ ብኹሉ መለክዒ ዕሽነት እዩ ብልሓታይ ነበሮን እቲ ጽቡቕ ነገር ግን ብጾቱ ነተዓወት ክሕልውዎ ምኽኣሎም እዩ እቲ ዝዓበየ ጸገም ግን ንሱ ሕጂ ንቐዳም ተኣጊዱሎ እዚ ድማ ካብቲ ዘይንደልዮ ነገር እዩ ክብል ተወሳኺ መግለጺ ሂቡ ሊቨርፑል ኣብ ዓመት እዚ ምክልኻልካ ደሪዕኻ ሸቶ ንምምዝጋብ ክሳብ መወዳእታ ሰዓት ናይ ምጽባይ ልምዲ የጥርዩ ዘለው ይመስሉ በዚ ድማ ነቲ ጸወታ ንምዕዋት ኣብ ናይ መወዳእታ ሰዓት ሸቶ ዓወት ኣድልያ እቲ ህጎ ኤክቴክ ኣብ ዓመት እዚ ዘርእዮ ዘሎ ጽቡቕ ጅማሮ ኣብተን ሊቨርፑል ብተኸታታሊ ዝሰዓርዎን 5 ጸወታታት ፕሪሚየር ሊግ 3 ሸቶታት ብምምዝጋብ ንኣሰልጣኒ አርነ ስሎት ንኣየናይ አጥቃዓይ ክመርጽ ኣብ ኣጸጋሚ ምርጫ የእትይዎ ነይሩ እንተኾነ ግን አሌክሳንደር ኢሳቅ
ኣብ ሓዳስ ጋንቱኡን ናለመደ ኣብ ዝኸደሉ ዘሎ እዋን ኣብቲ ናይ ረቡዕ ፀወታ ካብ መጀመርታ ክስለፍ ተመሪጽ እዩ እዚ ድሕሪት ናይ ዝሓለፈ ሰሙን ኣብ ቻምፒየንስ ሊግ ምስ አትሌቲኮ ማድሪድ ዝገበሮ ናይ መጀመርታ ፀወታ ንሊቨርፑል ካብ መጀመርታ ተሰሊፉ ዝተፃወቶ ካልኣይ ፀወቱ እዩ ነይሩ ኢሳቅ ኣብ መጀመርታ ደቂቕ ናይቲ ፀወታ ንአሌክስ ማካርቲ ጽቡቕቲ ኩዕሶ ከድሕን ካብ ምግዳዱ ሓሊፉ ነታ ንሸቶ እትኸውን ዕድል ብብቕዓት ክሳብ ዝጥቀመላ ኣብ ፀወታ ብዙሕ ኣይተረኣየን ኣብ እዋን ዕረፍቲ ብኤክቴክ ቅድሚ ምትክኡ እታ ሸቶ ናይቲ ምሸት ናይ መወዳእታ ተሳትፍኡ ኣብ ፀወታ ኮይናያ ናብቲ ናይ ጋንታ ምርድዳእ ዝግበረሉ ክፍሊ ካብ ምኻድ ተሪፉ እውን ኣብ ሜዳ ጸኒሑ ናይ ቅልጣፈ ልምምዳት ክሰርሕ ተራእዩ እዚ ኣጥቃዓይ ኤክቴክ መጺኡ ሸቶ ዓወት ከመዝግብ እንከሎ ብቕሩብ ስጋኣት ተዓዚብዎ ክኸውን ይኽእል እዩ እንተኾነ ግን እቲ ብቐይሕ ካርድ ምስጓጉ ንኢሳቅ ኣብቲ ናይ ቀዳም ኣብ ሄልሄርስት ፓርክ ዝግበር ፀወታ ንኽደምቕ ካልእ ዕድል ከም ዝህቦ ርጉጽ ኮይኑሎ ኬዛ ኣብቲ ምሸት ዝበረኸ ተፃዋታ እዩ ነይሩ ንኽልቲአን ሸቶታት ማዕራርዩ ዘዳለወ ንሱ እዩ ከምኡውን ኣብ ውሽጢ ሳጹን መቕጻዕቲ ኣብ መንጎ ኤክቴክን ኤንዶን ዝተገብረ ብልሓተኛ ምትሕልላፍ ኩዕሶ ባዕሉ እውን ኣብ መርበብ የእቲዋ ነይሩ እዩ እንተኾነ ግን ብምኽንያት ካብ ፀወታ ወጻኢ ተሰሪዘያ ሊቨርፑል ንኤክቴክ ኣብ ወርሒ ሓምለ ካብ ኣይንትራክ ፍራንክፈርት ብ69 ሚልዮን ፓውንድ የማፈሪሞሞ ንሱ ድማ ነዚ ዓመት ብሉጽ ኣቃውማ ጀሚርዎ እዩ ሊቨርፑል ንኢሳቅ ናይ ምምጻእ ስምምዕ ክሳብ ዝፍጽሙን ነቲ ኤርትራዊ ሸወደናዊ ኣጥቃዓይ ናብ ሙሉእ ብቕዓት ንምምላስ ግዜ ክሳብ ዝወስድሉን ንሱ ኣብ መስመር መጥቃዕቲ ብመሪሕነት እናቐለሰ ኣብ 5 ፀወታታት ፕሪምየር ሊግ 3 ሸቶታት መዝጊቡ ሓንቲ ድማ ኣሲስት ገይሩ እዩ እዚ ድማ ንሊቨርፑል ካብቲ ኣብ 10 ነሓሰ ኣብ ኮሚኒቲ ሺልድ ምስ ክሪስታል ፓላስ ዘጋጠሞም ስዕረት ንድሓር ዝገበርዎ ነፍሲ ወከፍ ፀወታ ንኽዕወቱ ሓጊዝዎም እዩ እዚ እቲ ናይ ሶሉስ ዘየድሊ ናይ ኤክቴክ ካብ ሜዳ ምስጓግ ብዘየገድስ ንጋንታ ክሳብ ክንደይ ኣገዳሲ ምዃኑ ዘጉልሕ ብሓቂ እተን ዝረኸበን ክልተ ካርድታት ዘየድልየን ነይረን ኣብ መጀመርታ ካልኣይ እዋን ንኢሳቅ ተኪኡ ምስ ኣተወ ድሕሪ ቁሩብ ጸኒሑ ብዝፈጸሞ በደል መቕጻዕቲ ምስ ተዋህበ ነታ ኩዕሶ ናብ ላዕሊ ብምድርባዩ ብጫ ካርድ ተመዝጊቦ እዩ ናይ ቀደም ተፃዋታይ ፕሪምየር ሊግ ዝነበረ ክሪስ ሳተን ኣብ ቢቢሲ ሬድዮ ላይቭ ኣብ ዝሃቦ ርእይቶ ኤክቴክ ማሊኡ ብምውጽኡ ካብ ሜዳ ምስጓጉ ጽሩይ ዕሽነት ከም ዘርአየ ገሊጹ ንሱ ወሲኹ ንሱ ክሳብ ሕጂ ኣብዚ ዓመት እዚ ሊቨርፑል ኣዝዩ ኣገዳሲ ተፃዋታ እዩ ጉዕዝኡ ኣብ ሊቨርፑል ከመይ ከም ዝጀመረ ርኢናዮ ኢና እታ ኣገዳሲት ሸቶ መዕወቲት ኣንጻር ሳውዝሃምፕተን ዘመዝገባ ኣዝያ ጽብቕቲ እኳ እንተኾነት ግና ኣብ መወዳእታ ሰሙን ካብቲ ፀወታ ወጻኢ ኮፍ እንተደኣኢሉ ንኣርነ ስሎት ጽቡቕ ኣይኮነን ክብል ገሊጹ እቲ ቀንዲ ነገር ግን ኤክቴክ ካብ ዝፍጻሜ ክወስዶ ዘለዎ ነገር ኣገዳሲ ተመክሮ እዩ እንደገና እንተዳ ፈጺሞ ኣዝየ ክግረሜ ክብል ስሎት እውን ገሊጽ እዩ ምናልባት ብጫ ካርድ ከም ዝነበሮ ረሲዕዎ ክኸውን ይኽእል እዩ ንሱ መንእሰይ እዩ ካብዚ ድማ ክምሃር እዩ እንደገና ከም ዘይፍጽሞ ድማ ርግጸኛ ኢሉ ኣሎ አሌክሳንደር ኢሳቅ ሊቨርፑል አንጻር ፓላስ ኣብ እትገጥሞ ግጥም ካብ መጀመርታ ክስለፍ ድልው ድዩ ኢሳቅ ካብ ናብ ሊቨርፑል ዝጽምበር ናይ ፀወታ ግዜኡ ብጥንቃቐ እዩ ዘመሓድሮ ዘሎ እቲ ክልተ ግዜ ካብ መጀመርታ ተሰሊፉ ዝተፃወቶ ኣብ 17 መስከረም ኣብ ቻምፒየንስ ሊግ አንጻር አትሌቲኮ ማድሪድ 58 ደቂቕ ተፃዊቱ ድሕሪኡ ድማ እዚ ናይ ቀዳማይ እዋን አንጻር ሳውዝሃምፕተን ዝነበረ ተሳትፎ እዩ ኣብ ፕሪምየር ሊግ ሓደ ግዜ ጥራዩ ተሰሊፉ ዘሎ ኣብቲ ኣብ መወዳእታ ሰሙን አንጻር ኤቨርተን 2-1 ኣብ ዝተዓወትሉ ፀወታ ኣብ 67 ደቂቕ ካብ ተጠባባቂ ወንበር ተላዒሉ እቲ ኢሳቅ ኣብ እዋን ዕረፍቲ አንጻር ዘ ሴይንትስ ካብ ሜዳ ምውጽኡ ምናልባት ኣሰልጣኒ ስሎት ሓደ ዓይኑ ኣብቲ ናይ መወዳእታ ሰሙን ፀወታ ስለዝነበረ እዩ ስለዚ ኣብ ክሪስታል ፓላስ ዝያዳ ናይ ፀወታ ግዜ ንኽህቦ መደብ ሒዙ ነይሩ ክኸውን ይኽእል እዩ አንጻር ሳውዝሃምፕተን ሸቶ ካብ ምምዝጋቡ ብተወሳኺ ኣብ መጀመርታ ፀወታውን ዓባይ ዕድል ረኺቡ ነይሩ እዩ ንሱ ግን ብቐጥታ ናብ አሌክስ ማካርቲዩ ይሕሊፍዋ ጽቡቕ ይስማዓኒ ኣሎ ኢሳቅ ንአይቲቪ ዝሃቦ መግለጺ እዩ ዝተፃወትኮ ነፍሲ ወከፍ ፀወታ ኣዝዩ ይሕግዘንን ናብ ዝሓሸ ኣካላዊ ብቕዓት የእትወንን ኣሎ ክብል ገሊጽ እዩ ብዛዕባ ካብ መጀመርታ ንምስላፍ ድሉው ምዃኑ ኣብ ዝተሓተተሉ ድማ ንምግላጹ ኣጸጋሚ እኳ እንተኾነ ኣብ ናይ ኣካላዊ ብቕዓትን ኣብ ናይ ፀወታ ብልሕን ግን ኣብ ቁመና ከም ዘሎ ነጊሩ ኣሎ